ሰላም ሰላም ተኸታተልቲ ቻነል፣ ከመይ ትኾኑ? ኣብ ዘዘለኹሞ ሰላምን ጥዕናን ኣብ ስራሕኩም ድማ ኣሳልጦን ዓወትን ንምነ። ሎሚ ሓደ ሓድሽ ኣርእስቲ ሒዝና መጺና ኣለና። ኣብ ናይ ሎሚ ኣርእስትና ኣብ ዓመተ 2024 ብሓፈሻ ኣብ ነፍሲ ወከፍ መወዳእታ ናይ ሓደ ዓመት ዓበይቲ ዩኒቨርሲታት ዓለምና Word of the Year እናበላ ሓደ ቃል ይረቑሓ ማለት እዩ። ኣብዛ ዓመት እዚኣ ኣብ ሙሉእ ዓለም ኣብ ቋንቋ እንግሊሽ ማለት እዩ ብተደጋጋሚ ወይ ድማ ከም ሓድሽ ምህዞ ተወሳኺ ቃል፣ ዝበዝሐ ግዜ ግን ኣብቲ ማሕበራዊ ህይወት ዓብዪ ኣበርክቶ ወይ ድማ ዓብዪ ጽልዋ ዝገደፈ ብዝተፈላለየ ኮታስ ብዝተፈላለየ መልክዕ መለክዒ ተጠቂሞም ሓደ ቃል ነፍሲ ወከፍ ዩኒቨርሲቲ እንታይ ይብል፣ ናይ ዓመትና ቃል ነዚ ረቑሒና ኣለና ይብል። ነዛ ናይ ሎሚ ቪድዮ ንኽሰርሕ ካብ ድፍኢት ዝኾነኒ ብኦክስፎርድ ዩኒቨርሲቲ ዝተረቑሐ ናይ ዓመተ 2024 ቃል እዩ። ብሬን ራት ዝብል ቃል ናይ ዓመተ 2024 ንክኸውን ኦክስፎርድ ዩኒቨርሲቲ ረቑሑ ኣሎ። ብሬን ራት ኣብ ትግርኛ ክንትርጉሞ ከለና ምድስካል ኣእምሮ ብዝብል ቃል ክንትክኦ ንኽእል። ብዝያድኡ ግን ዝያዳ በርቲዑን ገኒኑን ምእንቲ ክስምዓና ካብ ምድስካል ምምሽማሽ ኣእምሮ ዝብል ቃል ክንጥቀም ኢና ማለት እዩ። ስለዚ ሎሚ ኣርእስትና ኣብ ምምሽማሽ ኣእምሮ። ምምሽማሽ ኣእምሮ ዳይሬክትሊ ኣእምሮና እናደኸመ ዝኸደሉ ዘሎ ኩነት ማለት እዩ። ነዚ ክገብሮ ዝኸኣለ ኣእምሮና እናደኸመ ከም ዝኸይድ ዝገብሮ ዘሎ ድማ እቲ ሓደን እቲ ዝዓበየን እዚ ዲጂታል ወርልድ ወይ ድማ ማሕበራዊ ገጻት፣ ዲጂታላዊ ማሕበራዊ ገጻት ማለት እዩ። ስለዚ ኣብ ናይ ሎሚ ቪድዮና ሙሉእ እዛ ትሕዝቶ ናይዛ ቪድዮ ኣብ ጽልዋ ማሕበራዊ ገጻት ኣብ ኩነት ኣእምሮና ዝድህስስ ክኸውን እዩ ማለት እዩ። ምክትታልኩም ብልቢ ይዕድም። ኣብ ዘለናዮ ዲጂታላዊ ማሕበራዊ ገጽ ከም በዓል ፌስቡክ፣ ኢንስታግራም፣ ትዊተር ወይ ድማ ኤክስ፣ ቲክቶክ፣ ዩቲዩብ፣ ካልኦት ዝተፈላለዩ ብዙሓት ዘይዘርዘርናዮም ማሕበራዊ ገጻትን ኣብቲ ኣካይዳና፣ ኣብ ኣነባብራና፣ ኣብ ርክብ ሓድሕድና እወንታዊ ዝኾነ ዓቢ ውጽኢት ገይሮም እዮም። ገለ ገለ ካብቲ ኣብ ህይወትና ዘምጽዎ ለውጥታት ክንጠቅስ ከለና፣ እዞም ኩሎም ማሕበራዊ ገጻት ርክብ ናይ ደቂ ሰባት ካብ ሓደ ጫፍ ናብቲ ሓደ ጫፍ ናይ ዓለም ብቐሊል ኣብ ሓጺር ግዜ ልክዕ ከምዚ ኣብ ጥቓኻ ዘሎ ሰብ ከም ንራኸብ ገይሮምና እዮም። ስለዚ ኣብ ውሽጢ ዓዲ ዘሎ፣ ኣብ ደገ ዘሎ፣ ኣብ ዝተፈላለየ ጫፍ ናይዛ ዓለም፣ ናይዛ ፕላኔት ዘለዉ ብመንገዲ ማሕበራዊ ገጻት ብቕልል ዝበለን ብቕልጡፍን፣ ላይክ፣ ኣብ ጽባሕ ተንሲእካስ ኣብ ጥቓኻ ምሳኻ ከም ዝሓደረ ሰብ፣ ኣብ ካልእ ዓዲ ዘሎ ሰብ ከም ትረኽቦ ገይሮም ማለት እዩ። ብተወሳኺ ዝርግሐ ሓበሬታ ድማ ብቕልጡፍን ብዝሓጸረ መንገድን ብዝወሓደ ወጻኢታትን ናብ ኩሉ ሰብ ሓበሬታ ከም ዝበጽሕ ገይሮም ማለት እዩ። ስለዚ ሎሚ ቀደም ማዕከናት ዜና ጥራሕ ሓበሬታ ዝምግባና ዝነበራ፣ ዋና ጉዳይ ባዕሉ መጺኡ ሓበሬታ ኣብ ማሕበራዊ ገጻት ክህበካ ክእል እዩ ማለት እዩ። ስለዚ እዚ እቲ ኣዎንታዊ ኣበርክቶ ናይዘን ማሕበራዊ ገጻት ክኸውን ከሎ፣ ኣብ ዝሓለፈ 20 ዓመት ድማ እዘን ክንጠቕሰን ዝጸናሕና ማሕበራዊ ገጻት ከም በዓል ፌስቡክ፣ ኢንስታግራም፣ ትዊተር ወይ ኤክስ፣ ዩቲዩብ፣ ቲክቶክ ኣብ ዝሓለፈ 20 ዓመት ጽልዋ፣ ኣሉታዊ ጽልዋ ናይዘን ማሕበራዊ ገጻት፣ ኣሉታዊ ኣበርክቶ ናይዘን ማሕበራዊ ገጻት፣ ናይዘን ዲጂታላዊ ማሕበራዊ ገጻት ኣብ ኩነት ኣእምሮና ካብቲ ኣብ ቅድሚት ተሰሪዑ ዘሎ ማለት እዩ። ብሰንኪ ዘን ማሕበራዊ ገጻት ኣእምሮና እናደኸመን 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 ከይዱ ማለት እዩ። ስለዚ ንምዃኑ ምምሽማሽ ኣእምሮ ወይ ድማ ምድስካል ኣእምሮ ክንብል ከለና እንታይ ማለት እዩ? ነዚ ርእስቲ ጽቡቕ ጌርና ዲቴይል ምእንቲ ክርዳእና በብሓደ እናዘርዘርና ክንከይድ ኢና። ኣብ መጀመርያ ሰሪዕናዮ ዘለና ኣርእስቲ መጠኑ ዝሓለፈ ሓበሬታ ምምጋብ። መጠኑ ዝሓለፈ ሓበሬታ ኣእምሮና ክህልኽ ምስ ዝጅምር፣ መጠኑ ዝሓለፈ ሓበሬታ ኣእምሮና ክምገብ ምስ ዝጅምር፣ ዓቕሚ ኣእምሮና ይደክም ማለት እዩ። ምስልሳል ናይ ኣእምሮና ይደክም። ኣብ ማሕበራዊ ገጻት ዝበዝሑ፣ ብፍላይ እዞም ዝጠቕሶም ዘለኹ ማለት እዩ፣ ፌስቡክ፣ ቲክቶክ፣ ኢንስታግራም፣ ዩቲዩብ፣ ትዊተር ወይ ድማ ኤክስ፣ ኣብዚኦም ካልኦት እውን ኣለዉ። ኣብዚኦም ግን ብፍሉይ እንረኽቦ ሓበሬታ ዝበዝሐ ግዜ ቁራጽ ሓበሬታ፣ ሓጺር ቪድዮ ማለት እዩ። ንኽንቀሳቐስ ውሑድ በቲ ፍሪኮንሲ ዝደሊ፣ በቲ ናይ ኢንተርነት መለክዒ ክንሪኦ ከለና ዝበዝሑ ኣብዞም ንብሎም ዘለና ፕላትፎርምስ፣ ኣብዞም ንብሎም ዘለና፣ ኣብዞም ንጽውዖም ዘለና ማሕበራዊ ገጻት ዝጸዓኑ ቪድዮታት መጠኑ ንእስ ዝበለ ብጊጋባይትስ ወይ ብባይትስ ክንዕቅኖ ከለና ትሑት ሜጋባይትስ፣ ብጣዕሚ ትሑት ሜጋባይትስ ዝኾነ ቪድዮ ካብን ናብን ብዝቐለለ ክንቀሳቐስ ዝኽእል፣ ሼር ክኸውን ዝኽእል ማለት እዩ። እዚ በቲ ሓደ ሸነኹ ክንሪኦ ከለና ኣብ ሓጺር ግዜ ብዙሕ ቪድዮ ክንሪኤሉ እንኽእል ምንቅስቓስ እዩ ዝካየድ። ንኣብነት ቲክቶክ ከም ኣብነት እንተወሲድና፣ ኣብ ቲክቶክ ማእከላይ ገምጋም ናይ ኣብ ቲክቶክ ዝወርድ ቪድዮታት ካብ 15 ክሳብ 30 ካልኢት ማለት እዩ። ስለዚ በታ ዝተሓተት 15 ካልኢት ክንወስድ ከለና፣ ኣብ ቲክቶክ ኣብ ውሽጢ 1 ደቂቕ ኣርባዕተ ሾርትስ ሙሉእ ሙሉእ ክትዕዘብ ትኽእል ማለት እዩ። ኣርባዕተ ንኣሽቱ ንኣሽቱ ተምሳጥ ይኹን ሓበሬታ ኣብ ውሽጢ 1 ደቂቕ ኣርባዕተ ክንዕዘብ ንኽእል። እዚ ማለት ኣብ ውሽጢ 1 ሰዓት 240 ቪድዮ ስክሮል ክንገብር ንኽእል ማለት እዩ። ኣብ ውሽጢ 1 ሰዓት 240 ቪድዮ ስክሮል ክንገብር ንኽእል። ከየቋረጽና 4 ሰዓት ዝኣክል ኣብ ቲክቶክ ኮፍ ኢልና እንተጸኒሕና፣ ከባቢ 960 ቪድዮ ስክሮል ክንገብር ንኽእል ማለት እዩ። ንገሊኡ ምሉእ ምሉእ ኣይረኣናዮን እሞ ንበሎ፣ ብገምጋም ኣብ 4 ሰዓት 1000 ዝኸውን ቪድዮ ስክሮል ንገብር። ኣይገርመኩምን? ኣብ 4 ሰዓት 1000 ዝኸውን ሓበሬታ ናብ ኣእምሮና ክንእቱ ንኽእል። ብጣዕሚ ብጣዕሚ ብዙሕ ሓበሬታ ማለት እዩ። ስለዚ እዚ እንታይ የረድኣና? ኣብ 2 ሰሙን ኣንቢብካ ካብ ሓደ መጽሓፍ ክትወስዶ ትኽእል፣ ላይክ ኣብ 2 ሰሙን ምሉእ ዳይጀስት ክትገብሮ እትኽእል ሓበሬታ ኣብ ሰርቴን ቶፒክ፣ ኣብ ሓደ ውሱን ኣርእስትን ዝተዳቐቐን ምሉእ ሓበሬታን ንኽትእክብ ሰሙን 2 ሰሙን ዝወስደልካ፣ ኣብ ውሽጢ 4 ሰዓት ከባቢ 1000 ዝኾኑ ሓጸርቲ ምሉእ ዘይኮኑ እሞ ኸኣ ዝተፈላለዩ ዘሐጉሱኻ፣ በንጻሩ ዘቖጥዑኻ፣ ዘጉህዩኻ፣ ሓቂ ዝመስል ሓበሬታ ዝህቡኻ፣ ሓሶት ሓበሬታ ዝህቡኻ፣ ዝተጋነነ ምስሊ ዘርእዩኻ፣ ኣብ ውሽጢ 1 ሰዓት ከባቢ፣ ኣብ ውሽጢ 4 ሰዓት ከባቢ 1000 ዝኸውን ሓበሬታ ነእምሮና ኣክሰስ ከም ዝገብር ንገብሮ ኣለና ማለት እዩ። ስለዚ ኣእምሮና ወላ እኳ እታ ኣብኣ ከላ እውን ስክሮል ጌርና ንሓልፋ፣ ኣእምሮና ከሰላስላ ኣለዎ፣ ክሰርሕ ኣለዎ። ከም ዘይተድልስ ክመሚ ኣለዎ ንክትሓልፋ። 15 ሰከንድ ክትጸንሕ እንተኽኢልካ ድማ ን15 ሰከንድ እምርምራ ኣሎ ማለት እዩ። ስለዚ ኣብ 4 ሰዓት ሲ ከባቢ 1000 ሓበሬታታት ከም ዝምርምር ትገብሮ ኣለኻ ማለት እዩ ንኣእምሮኻ። እዚ እንታይ የስዕብ? ኣእምሮና ናይ ምምማይን ናይ ምስልሳልን ዓቕሙ እናደኸመ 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 ይኸይድ። ልዕሊ ዓቐን ነስርሖ ኣለና፣ ዘየድሊ ሓበሬታታት ከኣ ንምግቦ ኣለና ማለት እዩ። እዚ በዚ መልክዕ ክንሪኦ ከለና ነቲ ናይ ምስልሳልን ናይ ምምማይን ዓቕምና እናደኸመ እናደኸመ ይኸይድ። ካልኣይ ምስኡ ተዛሚዱ ኣብ ውሽጢ ሓደ ሰዓት፣ 4 ሰዓት ከባቢ 1000 ንርኢ ንብል ኣለና። እንሪኦም ድማ ኩሉ ግዜ ናይ ሰከንድስ ሕፅር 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 ዝበሉ እዮም። ስለዚ ኣእምሮና ኣትኪልካ ናይ ምጽናሕ ዓቕሙ ድማ እናንቆልቆለ ይኸይድ፣ ይደክም። እዚ ማለት እንታይ ማለት እዩ? ንሓደ ዝጠቕመካ ነእምሮኻ ወይ ኣካላውን ኣእምሮኣውን ጥዕና ዝህበካ እሞ ንሓደ ፍርቂ ሰዓት ዝኸይድ ቪድዮ ንኽትሪኦ ኣቓልቦ ወይ ድማ ዓቕሊ ኣይክህልወካን እዩ። ስለዚ እንታይ ንብል ኣለና? መጠኑ ሓበሬታ ምምጋብ ነእምሮና መጠኑ ዝሓለፈ ሓበሬታ ክንህቦ ከለና ቀዳማይ ናይ ምስልሳልን ናይ ምማይን ዓቕምና ይጎድል። ካልኣይ ኣብቲ ኣቃልቦ ዘድልዮ ትሕዝቶ ክንረክብ ከለና ንፍርቂ ሰዓት፣ ንሓደ ሰዓት፣ ን45 ደቂቕ ኮፍ ኢልካ ጽን ኢልካ ጽጹይ ሓበሬታ፣ ዝጠቕመካ ሓበሬታ፣ ነእምሮኻ ዝጠቅም፣ ንኣካልካ ዝጠቅም ሓበሬታ ክትዕዘበሉ ኣብ ዝግባኣካ ኣእምሮና ፎካስ ናይ ምግባር ዓቕሙ ስለ ዝጎድል ነጺሩ ኣብ ሓደ ኣርእስቲ ንዝተወሰነ እዋን ናይ ምጽናሕ ዓቕሙ ስለ ዝጎድል ረዚን ሓበሬታ ናይ ምእካብ ዓቕምና ይጎድል ማለት እዩ። ስለዚ ካብዘን ክልተ ነጥቢ እንታይ ንዕዘብ? መጠነ ናብዘን ማሕበራዊ ገጻት እንሕልፎ ግዜ መጠኑ ክነውሕ ከሎ ቁራጽ ሓበሬታታት ነብዝሕ። ኣርእስተ ዜናስ ብዙሕ ይህልወና ማለት እዩ። ዲቴይልድ ዕምቆት ዘለዎ ፍልጠት ግን እጠፍእ። ምኽንያቱ እቲ ውሑድ ዕምቀት ዘለዎ ፍልጠት ክመጽእ ከሎ ንሕና ድማ ናይ ምጽናሕ ዓቕምና ደኺሙ ስለ ዝጸንሕ ኣይንቕጽልን ኣብኡ። ስለዚ በዚ ክልተ መንገዲ ነእምሮና መሊሱ ከም ዝምሽምሽ ይገብር ማለት እዩ። ስለዚ ኣብዘን ክልተ ኣርእስታት ካብ ብዝሒ እቲ ንዕዘቦ ሓፀርቲ ቪድዮታት ዝተላዕለ ካብን ናብን እናሰገርና ዝተፈላለዩ ሓበሬታ እናሓንሳእ ፈፂሞም ክራኸቡ ዘይክእሉ ሓበሬታታት እናሰላሰልና ነእምሮና ኣብ ንውሕ ዝበለ ኣቃልቦ ዝደሊ ትሕዝቶታት ተመሲጥካ ናይ ምጽናሕ ዓቕሙ ነድክሞ። ስለዚ በዚ ኣገባብ እዚ ክንከይድ ከለና እንወስዶ ሓበሬታ ዘይተመመየ ሓበሬታ ይኸውን ማለት እዩ። ኣገናዚብና ኣይንምገብን ኣለና ማለት እዩ። ክንምርምሮ ኣይከኣልናን ኣለና፣ ክነወዳድር ኣይከኣልናን ኣለና። ምኽንያቱ እኹል ሓበሬታ የብልናን። ስለዚ እዘን ነጥብታት እዚአን ኣበይ ይወስዳና? ኩሉ ግዜ ወዲ ሰብ ኣብ ህይወቱ ስካን፣ ኣናላይዝ፣ ፕረዲክት ኤንድ ኣክት ፕሮሲጀርስ ክህልዎ ኣለዎ። ኣብ ህይወትና ሲ መጀመርያ ከባቢኻ ሓበሬታኻ ክትእክብ ኣለካ። ዘድልየካ ነገራት ክትእክብ ኣለካ። ድሕሪኡ ክትምርምሮ ኣለካ። መርሚርካ ዘለካ ሓበሬታ መርሚርካ ትሕዝቶኻ ምስ ፈለጥካ ግምታትካ ተዳሉ ማለት እዩ። ናይ ክመጽእ ዝኽእል ነገራት ክትግምት ትኽእል፣ ድሕሪኡ ስጉምታትካ ትወስድ። ስለዚ በዚ ንኸዶ ዘለና መንገዲ ሓደ እኹል ሓበሬታ ኣይንእክብን ኢና ዘለና። ካልኣይ ነቲ ዝኣከብናዮ ሓበሬታ እውን ሲ ክንምርምሮ ዓቕሚ ኣእምሮና ይደክም ኣሎ። ነቲ ዝኣከብናዮ ሓበሬታ ክንምርምሮ ኣይንኽእልን ኣለና። እኹል ሓበሬታ ተዘይኣኪብና ዘለና ሓበሬታ ክንምርምሮን ክንምስርሖን እንተዘይክኢልና እንወስዶ ግምታት ጌጋ ግምት እዮም። ጌጋ ግምት እንወስድ ማለት እዩ። እንወስዶ ስጉምትታት ከዓ ዝበኣሰ ዝተመዛበለ ሓበሬታ፣ ዝተመዛበለ ዝንቡዕ ሓበሬታ ሒዝና ዝኸድናዮ መንገዲ ኣብ መወዳእትኡ እንፍትኖ ስራሕ፣ እንምልሶ መልሲ ኩሉ ግዜ ካብ ሓቅን ካብ ክውንነትን ዝረሓቐ፣ ዘይሚዛናዊ ዝኾነ ሓበሬታ ወይ ስጉምቲ ክንወስድ ንኽእል ማለት እዩ። ስለዚ ኦቨርኦል ብተዛማዲ ብተደማማሪ ድኽመት ኣእምሮና ኣብ ቅድሚ ሰባትን ኣብ ቅድሚ ገዛእ ርእስናን ጎሊሑ ክረኣየና ይጅምር ማለት እዩ። ካልኣይ፣ ምውድዳርን ኣሉታዊ ነፍሰ ግምት ምህላው። ኣብ ማሕበራዊ ገጻት እንምገቦ ሓበሬታ፣ ካብ ማሕበራዊ ገጻት እንወስዶ ሓበሬታ ዝበዝሐ ግዜ ብጽሑፍ፣ ብስእሊ፣ ብቪድዮ፣ ሙዚቃ፣ በዚኦም ዝተሰነየ ሓበሬታ ኢና ንወስድ። ዝያዳ ሕጂ ኣብቶም ስእላውን ቪድዮ ተንቀሳቓስን ደረቕ ስእልን ማእከል ገይሩ ዝተሰርሐ ኣካል ማሕበራዊ ገጻት እየ ፎካስ ዝገብር። ኣብዚ ሸነኽ እዚ እንታይ ይኸውን? ሰባት ዝበዝሐ ኣብ ማሕበራዊ ገጻት ዝወርድ ቅዲ ህይወቶም፣ ኣነባብርኦም፣ ክኾንዎ ዝደልዩ፣ ክውንዎ ዝደልዩ፣ ካብ ክውንነት ዝረሓቐ መልክዑ ተመላኺዑ ይቐርብ። ከምኡ እውን ኣከዳድና፣ ላይፍ ስታይል፣ ጽባቐ፣ ሕልፍ ዝበለ ምጽብባቕ ዝሓለፎ ወይ እውን ሕሉፍ ናይ ቴክኖሎጂ ዝተሓወሶ ኮይኑ፣ ነቲ ተዓዛቢ ኣብ ሃነይነይታ ከም ዝኣቱ ይገብሮ ማለት እዩ። ሶ በዚ መዳይ እዚ ክልተ መንገዲ፣ ሓደ ብስእላዊ ነገር ሃነይነይታ ስለ ዘሕድር፣ ነቲ ተዓዛቢ ነቲ ምሒር ብምድግጋም ክዕዘቦ ዝጅምር፣ ቅዲ ህይወቱ ምስ ቅዲ ህይወት ካልኦት ሰባት ከወዳድሮ ስለ ዝጅምር፣ መዓልታዊ ኣብ ናይ ውድድር መንፈስ ይነብር ማለት እዩ። ምስ ሰባት ዘለዎ ዝምድና ኩሉ ግዜ ብውድድር ይርእዮ። ካልኣይ፣ ኩሉ ግዜ ዝተረፍካ ኮይኑ ይስምዓካ ማለት እዩ። ኣብ ማሕበራዊ ገጻት ንጥፈታት ናይ ሰባት ክትርኢ ከለኻ፣ ገና ዘይበጻሕካዮ ብዙሕ ዝተረፈካ ነገር ዘሎ ኮይኑ እናተሰማዓካ ይኸይድ። ካልእ፣ ሰባት ንጥፈታቶም፣ ውዕለታቶም፣ ዓወታቶም ኣብ ማሕበራዊ ገጻት ብዝተጋነነን ብዝተመላኸዐን መንገዱ ክቕርቦ ምስ ጀመሩ፣ ትሓምቕ ዘለኻ ኮይኑ ክስምዓካ ክጅምር እዩ። ሶ ትሓምቕ ዘለኻ ኮይኑ ዝስምዓካ እንተልዩ፣ ንሰባት ክተርክቦም ክትጎዪ ኢኻ፣ ኣብ ናይ ውድድር መንፈስ ክትኣቱ ኢኻ። ምውድዳር ጽቡቕ እዩ፣ በዚ መልክዕ እዚ ግን ክኸውን የብሉን። ናይ ውድድር መንፈስ ኣይኮንኩን ዝቃወም ዘለኹ፣ ግን ላይፍ ስታይል ናይ ሰባት ምስኡ ክትወዳደር ክትከይድ ክትጅምር ኢኻ። ኣሉታዊ ጽልዋ ኣለዎ ብኣእምሮኻ፣ ጸቕጢ ክፈጥር እዩ ብኣእምሮኻ፣ ጭንቀት ኣብ ኣእምሮኻ ክፈጥር እዩ። ህይወት ካልኦት ብብዝሒ ምዕዛብ ኣብ ኣእምሮኣዊ ኩነትና ዓቢ ጽልዋ ኣለዎ። ሜንታሊ ስትረስድ ሰባት ዝበዝሐ ግዜ ንገዛእ ርእሶም ምስ ሰባት ዘወዳድርዋ እዮም። ምስኦም ዘሎ ገዲፎም ምስ ሰባት ዘሎ ዝብህጉ እዮም። ብገዛእ ርእሶም ዕጉባት ዘይኮኑ እዮም። እዚ ድማ መጠኑ ዝሓለፈ ተጠቃሚ ናይ ማሕበራዊ ገጻት ክትከውን ምስ ጀመርካ ካብ ክተማዕብሎም ትኽእል ናይ ኣእምሮ ጸገማት እዮም። ስለዚ ብዙሕ ዝተረፈካ ክመስለካ ክጅምር እዩ። ትሓምቕ ዘለኻ ክመስለካ ክጅምር እዩ። ነፍሰ ጽልኣት ተማዕብል ክተርክብ ህርድግ ትብል ማለት እዩ። ንኻልኦት ሰባት ክተርክቦም ትጎይ ህርድግ ትብል ልዕሊ ዓቕምኻ ትፍትን። እንተዘይክኢልካ ድማ ንሰባት ክተቆናጽብን ክተዋርድን ትጅምር። ኣብቲ ናትካ ደረጃ ኣብቲ ስኻ ትሓስቦ ዘለኻዮ እኳ ዘይኮነስ ኣብቲ ስኻ ኣለኹ ኢልካ ትሓስቦ ደረጃ ህይወት ክተውርዶም ትጅምር። ሳልሳይ፣ ምንባር ኣብ ዝነፈጸ ህውታተ። ግኑን ሓበሬታ ምውናን ማለት እዩ። ማሕበራዊ ገጽ፣ ማሕበራዊ ገጻት ብምልኦም ብናይ ኣልጎሪዝም ኢንጂነሪንግ ባክድ ኣፕ እዮም። ኣሰራርሖኦም ኩሉ ዝንባሌታትካ፣ ድሌታትካ መዝሚዞም ንኽምግቡኻ ዝተዳለወ እዮም። ስለዚ ብፍሉይ ናባኻ ዝመጽእ ናብቲ ሓደ ዝመጽእ ማለት ኣይኮነን። ናባኻ ዝመጽእ ንዓኻ ዝግባኣካ ሓበሬታ እዩ። ናብቲ ሓደ ዝኸይድ ንዑ ዝግብኦ ሓበሬታ እዩ፣ ናባይ ዝመጽእ ንዓይ ዝግባኣኒ ሓበሬታ እዩ። ሶ ምሒር ዝተወሰነ ንዓኻ ጥራሕ ይኸውን እዩ ኢሉ ፊልተር ኣውት ገይሩ ዝቕርበልካ ሓበሬታ በቲ ሓንሳብ እተርእዮ ፉትፕሪንትስ ኣሰርካ ብኡ ፊልተር ኣውት ኮይኑ ዝመጽእ ሓበሬታ ዝተጋነነ ሓበሬታ ከም ትውንን ይገብረካ። ኣብ ዝተጋነነ ኣብ ዝተወሰነ ክፋል ጥራሕ ሓበሬታ ይምግበካ ማለት እዩ። ከምኡውን ምምቅቃልን ምፍልላይን ክተማዕብል ትጅምር። ከመይ ንዓኻ ዝተባህለ ሓበሬታ ጥራሕ ዝመጸካ እንተኾይኑ፣ ንሃይማኖትካ ዝድግፍ ሓበሬታ ጥራሕ ዝመጸካ እንተኾይኑ፣ ሃይማኖትካ ሒዝካ ወሰን ክትሕዝ ትጅምር። ካልእ ሃይማኖት ክተኽብር ኣይትጅምርን። ነቶም ካልኦት ናይ ዕድል ምሃብ ስምዒት ክጠፍእ ይጅምር ካባኻ ማለት እዩ። ስለዚ ኩሉ ግዜ እቲ ብብዝሒ እትሪኦ ፊልተር ኣውት ናይ ገዛእ ርእስኻ ስምዒታት ጥራሕ ዘማእከለ እናኾነ ስለ ዝኸይድ ስምዒታት ሰባት ግዲ ኣይትህብን። ንበይንኻ ምንባር፣ ንበይንኻ ምንባር ከም ውልቀ ሰብ፣ ንበይንኻ ምንባር ከም ንእሽተይ ጉጅለ፣ ንበይንኻ ምንባር ከም ሓደ ዓሌት ወይ ከም ሓደ ብሄር ወይ ከም ሓደ ወገን ወይ ከም ሓደ ዞባ እንታይ የማዕብለልካ? ኣንነት። ኣነ በልጽ፣ ኣነ ሓይሽ፣ ንሕና ዝበለጽና ዘርኢ ኢና፣ ንሕና ዝበለጽና ዓሌት ኢና ጥራሕ ከም ትብል ይገብረካ። ዋይ መዓልታዊ ትሰምዖ እሲ እዩ። መዓልታዊ እቲ ማሕበራዊ ገጻትካ ዝምግበካ ሓበሬታ ንሱ እዩ። ነቲ ትሰምዖ እዩ ዝህበካ ማለት እዩ። ድሕሪኡ ኣብ ራብዓይ ደረጃ ንሪኦ ምምስጋንን ዓቕሊ ምስኣንን። እዚኦም ኣብ ክልተ መቒልና ክንሪኦም ንኽእል ኢና። ቀዳማይ ወልፊ። ማሕበራዊ ገጽ ወይ ማሕበራዊ ገጻት ብምልኦም ሪኣክት ክትገብረሎም ባይታ ኣለዎም። እቲ ናይቲ ፕላትፎርም ኢንጂነሪንግ ላይክ ክትገብር፣ ኮመንት ክትገብር፣ ዝተፈላለየ ሪኣክሽን ክትገብር ቦታ ኣለዎ። ብኸምኡ ተመሳሳሊ ድማ ካልኦት ሰባት ንዓኻ ሪኣክት ክገብሩልካ፣ ኮመንት ክገብሩልካ፣ ላይክ፣ ዲስላይክ፣ ብዓብዩ ድማ ከተባብዑኻ ኮሜንት ክገብሩልካ ክእሉ እዮም፣ ከዋርዱኻ ኮሜንት ክገብሩልካ ክእሉ እዮም። ስለዚ እቲ ፕላትፎርም፣ እቲ ማሕበራዊ ገጻት እንታይ ኣለዎ? ዋንስ በቲ ሓደ ገለ ጽቡቕ ክትገብር ከለኻ ትምስገን ኢኻ፣ ወላ እውን ሕማቕ ክትገብር ከለኻ ትምስገን ኢኻ። እቶም ነቲ ናትካ ዝርእዩ የመስግኑኻ እዮም። ስለዚ ምስጋና ክትናፍቕ ትጅምር፣ ምስጋና ትውለፍ። ካብቲ መዓልታዊ ህይወትና፣ ካብ ሰባት፣ ካብ ኣሕዋትና፣ ካብ ኣዕሩኽትና፣ ካብ በዓልቲ ቤትና፣ ካብ መናብርትና፣ መጻምድትና፣ ቀረብትና፣ ፈተውትና ምውዳስን ምምስጋንን ክንገብሮ ዝግብኣና ናበይ ንጎይ? ኣብ ማሕበራዊ ገጻት ኣፕዴትስ ንደሊ ማለት እዩ። ሓድሽ ፖስት እንተልዩ ንደሊ፣ ሓድሽ ኮሜንትስ እንተልዩ ንደሊ፣ ሓድሽ ላይክስ እንተልዩ ንደሊ፣ ሓድሽ ቪወርስ፣ ሓድሽ ፎሎወርስ እንተልዮም ንደሊ ማለት እዩ። ሶ the more ክንርኢ ከለና ምስጋና ወይ ድማ ሪዋርድድ ኮይኑ ስለ ዝስምዓና ኣብ ጸጽባሕ ናብኡ ናይ ምምልላስ ወልፊ ይሕዘና። ካልኣይ ዓቕሊ ምስኣን፣ ነፍስና ናይ ምግታእ ዓቕሚ ይጎድል። ኣብ ጽዑቕ ስራሕ ከለኻ ኣውጻእ ኣቢልካ ክትርኢ ትደሊ። ሶ ነፍስና ክንገትኣሉ ኣብ ዘይንኽእል ወልፊ ኣቲናስ ኣብ ክንጥቀመሉ ዘይግብኣና ቦታታት ስቲል ኣውጺና ክንጥቀም ንደሊ ማለት እዩ። ብሓምሻይ ደረጃ ተሰሪዑ ዝርከብ ድቃስ ምስኣን። ሓደ ካብቲ ዓበይቲ ጸገም ናይ ቴሌፎናት ብሉ ሬይ ኣብ ቴሌፎናትና ክንዕዘብ ከለና ዝነዝዖ ሰማያዊ ሕብሪ ነእምሮና የነቓቕሕ። ስለዚ ክኢላታት ከም ዝብልዎ ቴሌፎንካ ኣብ መደቀሲኻ ሒዝካ ምድያብ ንናይ ምድቃስ ዓቕምኻ እናጉደሎ እዩ ዝኸይድ። ቴሌፎንካ ምሳኻ መደቀሲኻ ተልያ ነፍሲ ወከፍ ፖፕ ኣፕ ኖቲፊኬሽን ክመጽእ ከሎ ተንሲእካ ኢኻ ክትርኢ ትጅምር። ስለዚ ንዘለና ድቃስ ብኣሉታዊ ይጸልዎ ማለት እዩ። ዋንስ ድቃስ እናወሓደና ክኸይድ እንከሎ ድማ ኣእምሮና እናደስከለ፣ እናመሽመሸ፣ እናመሽመሸ እዩ ዝኸይድ። ጽቡቕ ዘይድቅስ ሰብ ጽቡቕ ክሓስብ ኣይክእልን እዩ። ሻድሻይ፣ ምጉዳል ስምዒታዊ ብልሕና። ስምዒታዊ ብልሒ ክንብል ከለና ሰባት ገጽ ንገጽ ተራኺብና ብየዕንትና እናተጠማመትና ምንቅስቓስ ኣእዳውና ቨርባልን ናን ቨርባልን ብቓላትን ብምውስዋስን ድምጽና ብኣካል ነንሕድሕድና እናሰማዕና የዕንትና የዕንቲ ሕድሕድ እናጠመታ ስምዒታትና ሼር እናገበርና እንዘራረቦ ኮሚኒኬሽን ዝያዳ ንኽንረዳዳእ የኽእለና ማለት እዩ። ምስ ሓደ ሰብ ካብ ብቴሌፎን ብኣካል ክዝቲ ከለኻ ዝያዳ ትዘራረብ፣ ዝያዳ ትረዳዳእ። ካብ ብጽሑፍ ብቴሌፎን ክትዘራረብ ከለኻ ዝያዳ ትረዳዳእ። ስለዚ the more ናብ ኣካል ገጽና ንመጸሉ ናይ ምርዳእ መንፈስና እናዓበየ ይኸይድ ማለት እዩ። ሶ the more ካብ ብኣካል ናብ ዲጂታል ገጽና እናኸድና ክንከይድ ከለና ስምዒታዊ ብልሕና እናጠፍአ ይኸይድ። ካብ ዓይንኻ ዝረኽቦ ዝነበርኩ ሓበሬታ ጎድል። ካብ ምንቅስቓስ ኣእዳወይ እትረኽቦ ሓበሬታ ብሓፈሻ ሰብ ካብ ኣካል ክርሕቕ ከሎ ካብ ሓቂ እናርሓቐ ይኸይድ ማለት እዩ። ሓይሊ ይህልዎ፣ ብርታዐ ይህልዎ፣ ብኣካል ኮፍ ኣቢሉ ሓደ ሰብ ስምዒትካ ኣዕንዩ ክዛረበካ ዘለዎ ተኽእሎ ጸቢብ እዩ። ርሒቑ ብጽሑፍ ኣብ ሶሻል ሜድያ ኮይኑ ከናእሰካ፣ ቡሊን ክገብረካ፣ ከዋርደካ፣ ጌጋ ሓበሬታ ክህበካ፣ ብሓፈሻ ድማ ዘይንሱ ኮይኑ ክቐርበካ የኽእሎ ማለት እዩ። ስለዚ እስኻ ድማ እቲ ስምዒታዊ ኣካልካ፣ ስምዒታዊ ብልሕኻ ከይትጥቀም ብኣካል የለኻን። ስለዚ ንኣብነት ኣብ ብሶሻል ሜድያ ብፌስቡክ ሓደ መዓልቲ ብኣካል ከይተረኣዩ ብስእሊ ጥራሕ ተራእዮም ናብ መርዓ ምስ በጽሑ ፋሕ ዝብሉ ብዙሓት እዮም። ዋይ ሃነይነይታ እዩ ዝፈጥር። ሓቂ ርክብ የብሉን ብጽሑፍ። እቲ ኣብኡ ሼር ትገብሮ ንስኻ ኣይኮንካን። ብኣካል ምስ መጻኻሲ እቲ ብማሕበራዊ ገጽ እትፈልጦ ኣካል ኣይኮንካን ትረክብ ዘለኻ። ስምዒትካ ይቕየር ኣሎ። ካልእ ተንብብ ኣለኻ ማለት ስምዒታዊ ብልሕኻ ካልእ ሓበሬታ ይወስድ ኣሎ ብኣካል ምስ ተራኸብካ። ስለዚ እቲ ማሕበራዊ ገጽ ናይ ስምዒታዊ ብልሕና ምሕሳብ እና ኣጉደሎ ይኸይድ። ኣክሰስ ስለ ዘይትረክብ ስምዒታዊ ግምጋመ ክትገብር፣ መርመራ ክትገብር ስለ ዘይትኽእል እናጎደለ ይኸይድ ማለት እዩ። ካልኣይ፣ ምውሳኽ ዘይውርዙይነት፣ ጸለመ፣ ሓሶት ሓበሬታን ዘይንስኻ ኮንካ ምቕራብን ድማ እናበዝሐ ይኸይድ። ዝበዝሑ እዞም ኣብ ማሕበራዊ ገጻት ብዘይውርዙይ መልክዕ ዝቐርቡ ሰባት ብኣካል እንተንቕርቦም፣ ብዙሓት ካብኦም ነቲ ኣብ ማሕበራዊ ገጽ ዝብልዎ ብኣካል መጺኦም ክብሉኻ ኣይክእሉን እዮም። ነቲ ኣብ ማሕበራዊ ገጽ ተሓቢኦም ዝብልዎ ዝገብርዎ ብኣካል መጺኦም ክገብርዎ ኣይክእሉን እዮም። ስለዚ ማሕበራዊ ገጽ ነቲ ዘይውርዙይነት ከም ዝብእስ ገይርዎ፣ ጸለመ ከም ዝበዝሕ ገይርዎ፣ ጌጋ ሓበሬታ ዝያዳ ከም ዝጋዋሕ ገይርዎ ማለት እዩ። ሻብዓይ ደረጃ፣ ማሕበራዊ ገጻት ኣብ ህይወትና እንታይ ገዲፎም? ከይሓልፈኒ ምባል፣ ህንጥዩነት፣ ኩሉ ግዜስ ናብ ሞባይልካ ትጎይ፣ ኩሉ ግዜ ናብ ማሕበራዊ ገጻት ትጎይ፣ ገለ ነገር ከይሓልፈካ። ኩሉ ግዜሲ ሓሊፍኒ እንታይ ይህሉ፣ እንታይ ሓበሬታ እናበልካ ኣብ ጸጽባሕ ናብ ማሕበራዊ ገጻት ከም እትኸይድ ይገብረካ ማለት እዩ። ስለዚ ነዊሕ ሰዓታት ብዘይድላይካ ብሕሉፍ ምውላፍ ህንጡይነት ኣብ ማሕበራዊ ገጻት ትውዕል። ቃጸሎት የሕድረልካ። ጸጸኒሕካ ክትዕዘብ፣ ፖስት ክትገብር፣ ላይቭ ክትወጽእ፣ ዝወጹ ክትሰምዕ፣ ገሊኡ ገሊኡ ን4-5 ሰዓታት ዝኸይድ ናይ ላይቭ ዘይተማእዘነ ዕላላት፣ ወግዕን ሓደ ኣቱ ሓደ ወጽእ፣ ደይሊ ናብ ከምኡ ትወጽእ ማለት እዩ። ንኣእምሮኻ መዓልታዊ ካብ ዝነበርካዮ እናድከመ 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 ይኸይድ። ስለዚ ኣብ መደምደምታ እንታይ ርኢና? ኣብዘን ሸውዓተ ክፋላት፣ ኣብዘን ሸውዓተ ኣርእስታት ማሕበራዊ ገጻት፣ እቲ ኣሉታዊ ሸነኽ ናይ ማሕበራዊ ገጻት ንምምሽማሽ ኣእምሮና ብኸመይ ይጸልዎ? ጽሙቕ ኣቢልና ክንሪኦ ከለና፣ ማሕበራዊ ገጻት ኣብ ምምሽማሽ ኣእምሮና ዓቢ ተራ ኣለዎም። ቀዳማይ፣ መጠኑ ዝሓለፈ ሓበሬታ ነእምሮና ብምምጋብ፣ ዘይተኣደነ ሓበሬታ ኣብ ሓጺር ግዜ ነእምሮና ብምምጻእ፣ ኣእምሮና ነዚ ሓበሬታ ከሰላስሎ ብዝኸፍሎ ዋጋ እናደኸመ ይኸይድ። ካልኣይ፣ ምሒር ዝተመዛብዐ፣ ምሒር ሓጸርቲ ሓጸርቲ ብዙሕ ቪድዮ፣ ክሳብ 1000 ዝኸውን ኣብ 4 ሰዓት ቪድዮ ነእምሮና እናመገብናዮ ምስ ከድና ኢልና፣ ኣብ ሓደ ጠቓሚ ቪድዮ ፎካስ ከም ዘይንገብር ይገብር። ስለዚ ዝጠቕመና ነገር ኣብ ዝርከበሉ ተምሳጥ ኣጉዲልና ከም ዘይንዕዘብ ይገብረና። ናይ ምምማይ ዓቕምና ይጎድል፣ ናይ ምግንዛብ ዓቕምና ይጎድል። ክንምርምር ዘይንኽእል ንኸውን፣ ክነወዳድር ዘይንኽእል ንኸውን። ስለዚ ሓቅን ሓሶትን ክንፈልየሉ ዘይንኽእል ደረጃ ንበጽሕ። ከምኡ ሓደ ምስ ሰባት ኣብ ውድድር ከም ንነብር ይገብረና። ነፍሰ ግምት፣ ኣሉታዊ ነፍሰ ግምት ከም ዝህልወና ይገብረና። ነፍሰ ጽልኣት ከም ነማዕብል ይገብረና። ተሪፍና ዘለና ከም ዝመስለና ይገብረና። ክነርክብ ህርድግ ንብል፣ ዝሓመቕና ይመስለና ማለት እዩ። ከምኡ ድማ ኣብ ዝነፈጸ ህውታቴ የንብረና። ጌጋ ሓበሬታ፣ ማሕበራዊ ገጻት ኩሉ ግዜ ሓደ ፊልተር ኣውት ዝኾነ ሓበሬታ ስለ ዝህበካ፣ ንዝተወሰኑ ጌጋ ሓበሬታ ዝሓዙ ፈሎው ክትገብር ምስ ጀመርካ፣ ኩሉ ግዜ ጌጋ ሓበሬታ እናወሰድካ ሓቂ ኮይኑ ይስምዓካ እሞ፣ ኣብ ካልእ ዝሃውተተን ዝነፈጸን ኩነት ከም ትነብር ይገብረካ ማለት እዩ። ከምኡ እቲ እስኻ ትረኽቦ ጥራሕ ሓቂ ኮይኑ ስለ ዝስምዓካ፣ ናይ ካልኦት ሰባት ኩነት ዘየገድሰካ ትኸውን። ስለዚ ናተይ ሸነኽ ጽቡቕ ኣሎ እናበልካ ስለ ትኸይድ፣ ምስ ካልኦት ወገናት፣ ምስ ካልኦት ከማኻ ዓይነት ሰባት፣ ምስ ካልኦት ብሄራት፣ ምስ ካልኦት ሃገራት፣ ምስ ካልኦት ዞባታት ዘለካ ናይ ምምቕቓልን ምውድዳርን፣ ንሕና ንበልጽ፣ ንሕና ንሓይሽ፣ ንሕና ኢና ቀዳሞት፣ ንሕና ኢና ዳሕረዎት፣ ንሕና ንብርትዕ፣ ንሕና ንነፍዕ እናበልካ ናይ ምውድዳር፣ ዝንቡዕ ዝኾነ ናይ ምውድዳር ሓሳብ ሒዝካ ነቶም ካልኦት ሸነኻት ዘለዎም ብልጫታት ናይ ምግንዛብ ዓቕምኻ ይደክም ማለት እዩ። ድሕሪኡ እንታይ ርኢና? ምስጋናን ዓቕሊ ምስኣንን። እቲ ኣብ ማሕበራዊ ገጻት ትረኽቦ ምስጋናታት ምሒር ኣብኡ ከም ትውለፍ ይገብረካ። And ካብኡ ተኣሊኻ ድማ ዕዮኻ ንኸይትገብር ድማ ዓቕሊ ትስእን፣ ጸጸኒሕካ ናብኡ ክትመጽእ ክትመላለስ ትደሊ፣ ኣብ ማሕበራዊ ገጻት ክትጸንሕ ትደሊ ማለት እዩ። ብሓፈሽኡ ድቃስና እናነከየ ይኸይድ። ድቃስና መጠነ ዝነከዮ ኣእምሮና እናደስከለን እናመሽመሸን ይኸይድ ማለት እዩ። ድሕሪኡ እውን ህንጥዩነት እናሰዓበልና ይኸይድ። ኩሉ ግዜ ገለ ዝሓልፈና ዘሎ ስለ ዝመስለና፣ ኣብ ዝተንሳእናሉ ናብ ሞባይልና ወይ ናብ ማሕበራዊ ገጻት ክንምለስ ንጅምር። ብዓቢኡ ምጉዳል ስምዒታዊ ብልሕና፣ እቲ ብኣካል ምስ ሰባት ተራኺብና ስምዒታዊ ብልሕና ተጠቂምና ሓበሬታ እንምርምረሉ ዝነበረ ክፋል ኣእምሮና ንሱ እናጎደለ ይኸይድ። ምኽንያቱ ምስ ሰባት እንራኸበሉ ግዜ እናወሓደ ስለ ዝኸይድ፣ እሱ እናጎደለ ይኸይድ። ስለዚ ብስምዒትካ ተደጊፍካ ክትምርምሮ ዝግብኣካ ነገራት ብዙሕ እናደኸምካ ስለ ትኸይድ፣ ኣብኡ ውድቀት የጋጥመካ ማለት እዩ። ሶ እዚኦም ነይሮም እቶም ሸውዓተ ዝተፈላለየ መኣዝን ንኣእምሮና ከመሽምሹ ዝኸኣሉ ክፋል ማሕበራዊ ገጻት። በዚ መንገድታት እዚ እምበኣር ማሕበራዊ ገጽ ነእምሮና እናደስከለን እናመሽመሸን ከም ዝኸይድ ክገብሮ ዝኸኣለ። ስለዚ ኣብ መደምደምታ ካብዚ ድስካለ እዚ፣ ካብዚ ምምሽማሽ ናይ ኣእምሮ፣ ካብዚ ምድስካል ናይ ኣእምሮ ክንድሕን እንታይ ክንገብር ኣለና? ቀዳማይ፣ ምስ ማሕበራዊ ገጻት እነሕልፎ ግዜ ገደብ ክህልዎ ኣለዎ። ስለዚ ግዴና፣ ግዜና ደረት ንህበሉ ማለት እዩ። እቲ ኣብ ማሕበራዊ ገጻት እነሕልፎ ግዜ ዝተወሰነ ክኸውን ይግባእ። ካልኣይ፣ ኩሉ ግዜ ዝኾነ ኣፕስ ክንጽዕን ንኽእል ኢና ኣብ ቴሌፎንና፣ ኣብ ኮምፒውተርና። ብሬክ ታይም ኣብ ዝተወሰነ፣ ንኣብነት ኣብ ሰዓት ሴት ተገይርካዮ፣ ሰዓት ኣብ ስክሪን ተጸኒሕካ፣ ስክሪን ናይ ሞባይልካ ሎክ ከም ዝኸውን ዝገብር ኣፕሊኬሽንስ ኣሎ። ከምኡ ክንጽዕን ንኽእል ኢና። ስለዚ ብግዜ ደረት ግበሩሉ ማለት እዩ። ብግዜ ደረት ንግበረሉ ነቲ ተጠቃምነትና። ስለዚ ኣብ ሰርቴን ፒሪየድ፣ ኣብ ዝተወሰነ ግዜ ስክሪን ሎክ ከም ዝገብር፣ ወይ እውን ኣብ ኮምፒውተርካ እንተኾይኑ ድማ ከምኡ ስክሪን ሎክ ገይሩ ስትሬች ከም ትገብር፣ ሓንሳብ ምንቅስቃስ ከም ትገብር ከም ዝገብረካ፣ ካብኡ ከም ዝኣልየካ ዝገብር ሶፍትዌራት ክንውስኽ ንኽእል ኢና ማለት እዩ። ካልእ ምስ ሰባት ብኣካል ተረኻኺብካ ምዝርራብ ምልምማድ፣ ኣብ ሰብ ዘለዎ ቦታ ምኻድ፣ ኣብ ሰብ ዝተኣከቦ ማሕበራዊ ገጻት ገዲፍናሲ ሰብ ብኣካል ኣብ ክርከበሉ ዝኽእል ኬድካሲ ኣብ ገለ ትርፊ ግዜኻስ ምስ ሰባት ምዕላል፣ ብኣካል ምስ ሰባት ምዝታይ፣ ምልዛብ፣ ምብህሃል ክነማዕብል ይግባእ ማለት እዩ። ከምኡ ኣካላውን ኣእምሮኣውን ጥዕናና ንምምዕባል ክሕግዙና ዝኽእሉ ምስ ነፍስኻ ናይ ምጽላይ፣ ናይ ሜዲቴት ምግባር ግዜ ምህላው፣ ስፖርት ምዝውታር፣ ዎክ ክትገብር ምኽኣል፣ ምስ ስድራኻ፣ ምስ ኣሕዋትካ፣ ምስ ደቅኻ ድማ ግዜ ምህላው። ስለዚ ከምዚ ጌርና ነቲ ኣብ ማሕበራዊ ገጻት እንሕልፎ ግዜ እናነከናዮ ምስ እንኸይድ ኣእምሮና እናዓበየ ኸይድ እዩ። ዝያዳ ኩሉ ካብ ኣብ ማሕበራዊ ገጻት እንሕልፎ ግዜ ምስ ሰባት፣ ብዓቢኡ ምስ መጻሕፍቲ እንሕልፎ ግዜ፣ ካብ 4 ሰዓት ኣብ ሶሻል ሜድያ ክትሕልፍ፣ 1 ሰዓት ንሶሻል ሜድያ፣ 3 ሰዓት ንመጽሓፍ ክትህቦ እንተኽኢልካ፣ ትዓቢ ኢኻ። ኣብ ማሕበራዊ ገጻት ዘይተኣርነበ ሓበሬታ ኢኻ ትእክብ ወይ ንእክብ ዘለና ማለት እዩ። ስለዚ ንመጻሕፍቲ ዝያዳ ግዜ ክንህብ። ንመጻሕፍቲ ዝኸውን ግዜ እንተዘይብልና፣ ናይ ምንባብ ዓቕምና ድኹም እንተኾይኑ፣ ኣብ ማሕበራዊ ገጻት ጽቡቕ ሸነኽ ኣለዎ ኢልና፣ ንነዊሕ ግዜ መሃሪ ዝኾነ ንሓደ ዝተወሰነ ንሰዓት ኢልካ ትሪኦ ሓደ ነገር፣ ኣብ ሓደ ነገር ፎካስ ምግባር ማለት እዩ። ኣብ ሰዓት 100 ሓጸርቲ ነገር ምርኣይ ኣይኮነን፣ ኣብ ሓደ ነገር ፎካስ ምግባር። ከምኡ ኣብ ዩቲዩብ ብብዝሒ ኣለና፣ ኣብ ፖድካስት ድማ ኣብ ስፖቲፋይ ብብዝሒ ንረኽቦ መጻሕፍቲ ብንባብ መልክዕ ኣለውና። ትሰምዖም ጥራሕ ማለት እዩ። ስራሕካ እናሰራሕካ ወይ እውን ኣብ ትርፊ ግዜኻ ክትሰምዖም ትኽእል መጻሕፍቲ፣ ዘተታት ኣብ ትምህርቲ፣ ኣብ ጥዕና፣ ኣብ ታሪኽ፣ ኣብ ዘዝምባሌኻ ዝተፈላለዩ ፖድካስት መልክዕ ዝተዳለዉ መደባት ኣለዉ። መጻሕፍቲ እውን ብመልክዕ ንባብ ዝተዳለዉ ኣብ ፖድካስት ኣብ ስፖቲፋይስ ኣለና ማለት እዩ። ስለዚ ኣብዚኦም ዝያዳ ግዜ እንተሂብና እኹል ሓበሬታ ክንምግቦ እንተጀሚርና ነእምሮና፣ ከም እንደገና ናብ መጻሕፍቲ ክንመልሶ እንተጀሚርና ነእምሮና ክንሓስብ ክንጅምር ኢና ማለት እዩ። ሓበሬታ ክንእክብ ተጀሚርና ቀስ ኢልና ናይ ምስልሳል ዓቕምና እናዓበየ ክኸይድ እዩ። ካብዚ ምሽማሸ ናይ ኣእምሮ ተንሲእና ኣብቲ ቀደም ዝነበርናዮ ወይ እውን ኣብ ዝበለጸ መጻኢ ክንሳገር ንኽእል ኢና። ስለዚ በብዘለናዮ ነዛ ሎሚ ዝሃብክዋ ቪድዮ ጠቓሚት ኢልኩም እንተሓሲብኩም ሼር ንግበሮ፣ ናብ ካልኦት ክበጽሕ። ከምኡ እውን ሳብስክራይብ ዘይገበርኩም እንተሊኹም ነዚ ቻነል ሳብስክራይብ ግበሩ። ነዛ ቪድዮ ላይክ ተገይርኩም ድማ ሓጋዚ እዩ። ብኻልእ ቪድዮ ካልእ መዓልቲ ክሳብ ንራኸብ በብዘለናዮ ሰላም ቅነ።